ሰላም ሰላም፣ ከመይ ትጸንሑ ክቡራትን ፍቱዋትን ተኸታተልቲ ሳሚ ጂ ኢንሳይት? ሳሚ ጂ ኢንሳይት ምስ ዋንስ ፒክቸርስ ብምትሕብባር ላባኹም ለብሎና ስነ ልቦና ሕውየት ብቋንቋ ትግርኛ ምድላው እዩ። እሞ ሎማዓንቲ ላባኹም ለብሎ ሓሳብ ብዛዕባ ኣብ ቻይና፣ ኣይ ሚን፣ ኣብ ቻይናን ኣብዞም ጃፓን ፕራክቲስ ካብ ዝግበር ዝኾነ ናይ ልምዲ ወይ ድማ ባህሊ ዝተተሓዘ ግን ብጣዕሚ ብዙሕ ትርጉም ዘለዎ፣ ኣብ ህይወትና እውን ኣፕላይ ተጌርናዮ ብዙሕ ትርጉምን ለውጥን ከምፅእ ዝኽእል ኤክስፐሪመንት ኢና ከነውግዕ ማለት እዩ። እዚ ነገር እዚ ቅድሚ ናብኡ ንምባለይ ግን ብዛዕባ ከበድቲ እዋናት ኣብ ህይወትና ክንደየናይ ዝኣክል ለውጢ ከምፅልና ከም ዝኽእሉ ተወሰነ ሓሳብ ላባኹም ከብለልኩም ማለት እዩ። ከም ዝፍለጥ ኣብ ትግራይ ዝሓለፉ 2 ዓመታት ዝኣኽሉ ከቢድ ዝኾነ ጦርነት ነይሩ እዩ። እዚ ከቢድ ጦርነት ብዙሕ ነገር ኣምሂርና ኢሉ እምነት ተስፋ እኒአኒ። ብና ስነ ልቦና ብዙሕ ፀቕጢ ኣጋጢሙና እዩ። ስነ ልቦና ሕውየት ንኸነምፅእ ድማ ወይ ድማ ኣብ ባዕልና ሬዚሊየንስ ፓወር ንክህልየና ግን ብዙሓት ስራሕቲ ይተርፉና እዮም ዝብል እምነት እኒአኒ። ዋና ዕላማና ናዚ ምድላው እውን ኣብ ከባቢና ብለጋጠመ እዚ ኩነታት እዚ ባዕልና ሬዚሊየንስ ፓወርና ኣብ ውሽጥና ዘሎ ዓቕሚ ተረዲእና ክንወፀሉ ዝኽእሉ መንገድታት ሜላታት ኢና ንርኢ ማለት እዩ። እዚ ክብለኩም ተለኹ ብዙሕ ግዜ ኣነ ካብ ዝኣምኖ ነገር እንታይ እዩ፣ ብዙሕ ግዜ ስትራግልስ ወይ ድማ ኣብ ህይወትና ለጋጥሙና ስትራግልስ ና ጥንካረታትና መግለፅታት እዮም ማለት እዩ። ያው ህይወት ኩሉ ግዜ ሕድሕድ መዓልቲ ሕድሕድ ሰዓታት ፈተናታት እኒኡና እዮም። እቶም ፈተናታት ድማ ብውሳነታት ዝተሓፀሩ እዮም እሞ ሕድሕድ መዓልትና ንውስኖም ውሳነታት ወይ ድማ ነቕምጦም ምርጫታት ናይ ህይወትና መፃኢ ኣብ ምውሳን ዓብዪ ዝኾነ ቦታ እኒአዎም ወይ ድማ ዓብዪ ዝኾነ ድርሻ እኒአዎም እዩ እሞ ኣብ ህይወትና ዝኾነ ይኹን መሰናኽል ከጋጥሙና ተለዉ ወይ ድማ ፈተናታት ተጋጥሙና ተለዉ እቶም ፈተናታት ጥንካረ ክፈጥሩና ከም ዝኽእሉ ክንርስዕ የብልና እዩ። ምክንያቱ your struggles makes your strengths ከም ዝበሃል ማለት እዩ እሞ እቲ ናብ መጀመርያ ዝነገርኩኹም ክምልሰኩም ምስ ታሪክ ማለት እዩ። ኣብ ጃፓን ብዙሕ ግዜ ኣብ ጃፓን እዩ እዚ ነገር ዝረአ። ኣብ ጃፓን ካብ ጭቃ ዝተሰርሐ ወይ ድማ ካብ ሸኽላ ዝተሰርሐ ዝኾነ ኣቕሓ ትስበር ተሎ ሜንቴናንስ ዝገብርሉ ወይ ድማ ዝዕርይሉ ዝፅግንሉ ቴክኒክ ፍልይ ዝበለ እዩ። ምክንያቱ ኣብ ጃፓን ዝጥቀምሉ እዚ ዓይነት ሜንቴናንስ እንታይ ይበሃል? ኪንሱጊ ይበሃል። ኪንሱጊ ሚንስ ካብ ክልተ ቃላት መርጅ ዝተገበረ ቃል ማለት እዩ። ብጃፓንኛ ኪን ሚንስ ጎልድ ማለት እዩ። ሱጊ ማለት ድማ ንምፅጋን ወይ ድማ ላይክ ምዕራይ ማለት እዩ ትርጉም እኒአዎ። እዚ ኣቕሓ እዚ ብተሰይሩ ነይሩ ወይ ድማ ነቕዒ ነይሩ። ብወርቂ እዮም ለቢጦም ዘስተኻኽልዎ ወይ ድማ ዝዕርይዎ ማለት እዩ። ዝገርም ነገር ዝኾነ ሸኽላ ብጣዕሚ ሌክዠሪ ዝበሃል ሸኽላ ማለት እዩ። በዚ ነገር እዚ ክዕረ ተሎ ካብቲ ዝነበሮ ፕሪቪየስሊ ካብቲ ዝነበሮ መጀመርያ ይዘት ወይ ድማ ካብቲ ናይ መጀመርያ ዝነበሮ ዓቕሚ ይኹን መልክዕ ይኹን ዋግኡ እዩ ዝቕየር ዝልወጥ ማለት እዩ። ብወርቂ ትልበጥ ተሎ እቲ ሸኽላ ዋግኡ ይውስኽ። ሴም ታይም መልክዑ ብጣዕሚ ኣንፀባራቒ ፅቡቕ ይኹን። ሳልሳይ ድማ እንትን ይኹን ጥንካርኡ እውን ብኡ መጠን ይውስኽ ማለት እዩ። እዚ ኣብ ና ጃፓን ብጣዕሚ ብዙሕ ግዜ ከም ትምህርቲ ወይ ድማ ከም ታሪክ ከም ምዕዶ ና ስነ ልቦና ካብ ዝጥቀምሉ ቴክኒካት እዮም። እዚ ድማ ሰሓቢ ኮይነ ስለ ዝረኸብክዎ ንሕና እውን ሃመይ ክንጥቀመሉ ዝብል እስቲ ናባና ነተሓዞ እየ ዝብል ኣለኹ። So that means ያው እቲ ዝነበረ ጦርነት ሰፊሕ እዩ፣ ከቢድ እዩ። ኣብ ውሽጥና ብዙሓት ነቕዓት ፈጢርና እዩ፣ ብዙሓት ማህሰይቲ ፈጢርና እዩ። እቶም ስካርስ፣ እቶም ምልክት፣ እቶም ኣብ ውሽጥና ዘለዉ፣ ኣብ ልብና፣ ኣብ ኣእምሮና ዘለዉ ስካርስ ወይ ድማ ጠባሳታት ሰፋሕቲ እዮም፣ ከበድቲ እዮም እውን ማለት እዩ። They need time to heal። ግዜ ይደልዩ እዮም ሕውየት ንክህልየና ማለት እዩ። ግን ክንሓዊ ተኾይና ክንሰርሕ ይግበአና። ክንሰርሕ ተኾይና ድማ ከመይ ኢና ክንሰርሕ ኣድላይ እዩ። ልክዕ ከምቲ ና ጃፓን ሸኽላ ወይ ድማ እቲ ካብ ዝተሰርሐ ሸኽላ ብወርቂ ተለቢጡ ዋግኡን ጥንካርኡን at the same time መልክዑን ከም ዝውስኽ፣ ከም ዝፅብቕ፣ ከም ዘንፀባርቕ ንዓና እውን እቲ ውሽጥና ዝተጎዳእናዮ ክንልብጦ ክንሕውዮ እዩ ዝግበአና ማለት እዩ። እሱ ተሕዊናዮ ዝፈጥረልና መልክዕን ዋጋናን ጥንካረናን ዝያዳ ስለ ዝኾነ ማለት እዩ። እሞ ሕውየት ንክመፅእ ንክንረጋገፅ ብዙሓት ስራሕቲ የድልዩና እዮም ማለት እዩ። ኣብ ህይወትና ኸዚ እውን ክንጉዳእ ንኽእል ኢና። ብዙሓት ችግራት ከጋጥሙና ይኽእሉ እዮም። ምክንያቱ life is not guarantee ማለት እዩ። ካብኡ ግን እቲ ዋና ጥበብ ንባዕልና ንሓውየሉ መንገዲ ክንፈጥር እዩ ዝግበአና። እና ልክዕ ከምቲ ናይ ጎልድ ጌርና ሂል ዝገበርና ወይ ድማ እቲ ሸኽላ ዝጠገናዮ እቲ ማንነትና ከይተሰበረ እቲ ዝነበረና ኣይደንቲቲ ከይተባላሸየ በቲ ዘለና ጥንካረ ላቐፀልና ኣብ ውሽጥና ዘሎ ብርሃን ግን ክንዓብሶ የብልና፣ ክነጥፍኦ የብልና እዩ። ዝበለፀ ከብርህ፣ ዝበለፀ ከንፀባርቕ ክንሰርሕ እዩ ዝግበአና ማለት እዩ። እሞ ቆሲልና፣ ተሰይርና፣ ተጎዲእና ክንኸውን ንኽእል ኢና። ኣጋጢሙና ክኸውን ይኽእል እዩ። እቲ ዋና ጥበብ ግን ልክዕ ከምቲ ነቲ ሸኽላ ብወርቂ ለበጥናዮ፣ ንሕና እውን ውሽጥና ክንፅግን እዩ ዝግበአና ማለት እዩ። እዚ ክንገብር ተኾይና፣ ብዙሓት ነገራት ብሓደ ለይቲ ከም ዘይመፁ ኣንደርስታንድ ክንገብር ይግበአና። እና ስነ ልቦና ለልዮም ናይ ሕውየታት መድረኻት ክንሳተፍ ይግበአና። ናይ በዓል ሞያ ከነማኽር ይግበአና። ብተወሳኺ እውን ባዕልና ሂል ንገብረሎም ቦታታት ብምኻድ ፕራክቲስ ብምግባር ብዙሕ ስራሕ ክንሰርሕ ንኽእል ኢና ማለት እዩ። ኣብ ቀረባ እዋን እውን ኣብ ሳሚት ኢንሳይት ናይ ስነ ልቦና በዓል ሞያ ካልኦት እውን ብምስታፍ እዚ ነገር እዚ ኣስፊሕና ከነውግዐሉ ኢና ማለት እዩ። ኣብ ዝሓለፈ ምድላውና እውን ገሊፅናዮ ነርና ኢና። ኩሉ ግዜ ዓርስና ላይክ ትሪት ክንገብር እኒአና፣ ፖዚቲቭ ኦልዌይስ፣ ሕድሕድ መዓልቲ፣ ሕድሕድ ጓሓት ብኣውንታውነት መንፈስ ክንጅምሮ እዩ ዝግበአና ማለት እዩ። ምክንያቱ ብጣዕሚ ቫልዩ ስለ ዘለዎ እዩ። ሕድሕድ መዓልትና ብፖዚቲቭ ኣስፔክት ንጅምሮ ተኮይና፣ ብኣውንታዊ ኣስፔክት ንጅምሮ ተኮይና፣ እቲ እንደልዮ ናይ ህይወት ባህጊ ክንርዳእ ንኽእል ኢና። ኣት ሴም ታይም ማይንድና እውን ፖዚቲቭ ወይ ድማ ኣብ ሰላም ዝኾነ፣ ኣብ ፅምዋ፣ ኣብ ግራቲቱድ፣ ኣብ ምስጋና፣ ኣብ ማይንድፉልነስ ትኩረት ንገብር ተኮይና፣ ማይንድና እውን ብሓድሽ መልክዕ፣ ብሓድሽ ስራሕቲ ክሰርሕ ስለ ዝኽእል እዩ። እሞ ልክዕ ከምቶም ጃፓናውያን ብወርቂ ዝተሰበረ ኣቕሓ ዝዕግንዎ፣ ናይ ውሽጥና ልቢ እውን ብጥንካረን ብብርሃንን ብተስፋን ብኣውንታውነትን ክንፅግኖን ክንልውጦን እዩ ዝግበአና ክብለኩም እየ ዝደሊ። ናይ ሎማዓንቲ ፃንሒትና እዚ ይመስል ነይሩ። ኣብ ቀፃላይ ብካሊእ ፕሮግራም ናባኹም ክነብል ኢና። ዝነበረና ፃንሒት ካብ ልቢ የመስግነኩም። ሳብ